ሓሪድካ ይቕጥቅጠካ ይባሳጨወካ ከመይ ክኢልካ ኢኻ ተቐጥቂጥካ? ሽዑስ ናይ ብሓቂ ወዲ ነጋሽ ናይ ብሓቂ ሓሪዱ። ውዚተይሲ ከምዚ ገለ ድብላ ኣላ ገለ መለ፣ ደም ይውፅእ ኣብዚ ፈሓንጭርኒ ነታ ማልያ ቀዲድዋ እዩ ናይ ብሓቂ። ብጣዕሚ ብስምዒት እዩ ዝሰርሕ ወዲ ነጋሽ። ሕጂ ጻዕሪ ምስ ወዳእና እታ ነተዋስኦ እኮ ኢለካ እምበር ከምዚ ከተንድፈኒ ድዩ ቀዳም እንታይ ድዩ እቲ መደብካ ገለ ኢሉ። ሕጂ ሓቂ ዘረባ ከዓ ሽዑ ንመጀመርታና ብሓንሳብ ስለ ንሰርሕ ነበርና ገለ ቁሩብ፣ እሱ ብስምዒት እዩ ግን መፂኡ ሽዑ። ሕጂ ዋ ተሰሪሓ ድሓር ንዓይ ኣብኡ ኣበያ ደስ ትብለኒ መሲልካ እታ ጓል ኮይነ ምስ መጻኹ ናብኡ እሱ ኸ ይሃርፍ ካልኣይ ሓፍቱ ኣቐሚጡስ ካልእ ጓል ይኽልውር ብዘለ ሻል ሕጂ ሽዑ እዩ ኣፉ እዩ ማይ ዝምዕጎ ንዓይ ምስ ረኣየ። ሕጂ ከየለልየካ ትሪኦ ኢኻ ገለ ሻል ድሓር ነዊሕ ገይረ እያ እዚኣ ካብ ትፀሓፍሲ ከባቢ ነዊሕ ዓመታት ስለ ዝገበረት ገለ እታ ፍቕሪ ዘሎ ኩናት ማለት እዩ። ዳርጋ ፅቡቕሲ ምሳይስ ነይራ እያ ማለት እዩ። ኣብኡ እውን ጓል ኣንስተይቲ ኮይንካ ተዋሲእካ ኣለኻ። እዎ። ከመይ ከ ከምዚ ኮይንካ ትገፀ ባህሪ? ዋ፣ ሕጂ ኣነ ሰርሕ ነይረ ምሻሎ ናይ ጓል ኣነ ካብ ደስ ዝብለኒ ማለት እዩ። ከምኡ ደስ ዝብለኒ ከምዚ ቅይር ዝበለ ገፀ ባህሪ ምስራሕ ደስ ዝብለኒ። ሕጂ እታ ጓል ከማን ከምዚ ከብዲ ገለ ከማን ነይርኒ ከምዚ ምሻለካ ትርብብ ኢለ ገለ ማለት ቁሩብ ከማን ኣብኡ ክፍየ ኣለኹ እምበረይ ጓል ኮይነ ይደርፍ ገለ ናይ መድረኽ ገለ መለ ነዊሕ ስለ ዘበልኩ የቡረ ድሓር ክቐድሕ መዓት እያ ንሓቂ ዘረባ። ከም ዝረኣኽዎ ደስ ዝበለና ኣክሽን ቀደም ሪከርድ ገይረ ሒዘ ኣለኹ። ሽዑ በይነይ እንዳኸድኩ ከለኹ ይደግመ እየ ነታ ኣክሽን ማለት እዩ። ሕጂ ናይ ኣዋልድ ኣብ ፅምው ዝበለ ጎደና ርእየ ተረዲሃና ኣካይደን ገለ መለ ገለ ይደግመ እየ ምሻለ። ሕጂ ካብ ልምምድ እዩ ድኾን ካልእ እንታይ ክብል ብኸመይ ኢኻ ትኾን እንታይ? ዝኸበርኩም ተዓዘብትና ዕላልና ገና ቀጻሊ እዩ ዘሎ። ደጊምና ደጋጊምና ርሑስ በዓል ቅንያት ፋሲካ ንብል። ሕጂ ናብ መሰጋገሪ ዝኾንና ንእሽተይ ኮሜዲ ናይ ኮሜድያን ዳዊት እዮብ ከነሪአኩም ኢና። ናብታ ኮሜዲ ክብለኩም። የማነ! ተጻዊታ፣ ተጻዊታ። ቀጽል፣ ቀጽል፣ ቀጽል በላ፣ ቀጽል በላ። ካልኣይ ከመይ ትኸውን ኣለኻ? ወላ ሓደ። ቀጽል። በላ ኣብዚ ኢተይ ተደፊእኒ። ኣብራኸይ ወለል ኣይብለኒ። ንዓይ ከዓ ከምኡ እንድዩ ዝገብረኒ ጸኒሑ። እ? ከምኡ እንድዩ ክገብረኒ ጸኒሑ። ኣብራኸይሲ ጥልም ኣይብለኒ። ከማን እንድየ ኮይነ ጸኒሐ። ደሓር ሒዘያ፣ ሒዘያ ኣብዚ ናይ መኻፍቲ ኣፋ ክስዕም ክብል። ረፊዱ፣ ረፊዱ። ውስኸካ። ተመሊስናኩም ኣለና ዝኸበርኩም ተዓዘብትና። ዕላል ምስ ኮሜድያን ዳዊት እዮብ ገና ቀጻሊ እዩ ዘሎ። ሕራይ ዳዊት፣ ከምቲ ኣብ መጀመርያ ዓንተይ ዝበልካኒ ኣብ ፊልም ሻሎም ምልእቲ ድራማ እዩ ተዋሲእካ። ዝበዝሕ እዋን ከዓ ናትካ ገጸ ባህርያ ይኹን ወላ ናትካ ዝምባል ካብኡ ኮሜዲ እዩ። ካልእ ፊልምታት ነዊሕ ከምኡ ዓይነት ከም በዓል ሻሎም ዝኣመሰለ ተዋሲእካ ዶ? እወ፣ ሕጂ ኣነ ቅድም ዝሰራሕኳ ናተይ ነይራ ኣልቂሳ እያ ጠፊኣ። እሙንታይ ትብል ፊልም ነይራ፣ ባዕለይ ድማ ወልቁ ሃገር ሚልዮን ዝደረሳ ማለት እዩ። ብተመኩሮ ይስራሕናዮ፣ ብኣፍልጦ ይስራሕናዮ። ኣብኡ ዝነበሩ ታክሪ እውን ንፉዓት ኣይኮኑን። ንፉዓት ኣይኮኑን ክብለካ ከለኹስ ኣይተሓጋገዝና። እታ ስራሕ፣ ተደርብያ ማለት እዩ። ኣይውፃእዋን ድሓር ተወዲኣን ገለ ርእያ። ኣይዓገብና ኣላ ምሻሉ ደስ ኣይበለትናን ገዲፍናያ። ኣብ ካልእ ፊልም ኣብ ካሜራ 009 ከዓ ሰሪሐ። ንእሽተይ ግን ኮሜዲ ገለ ግን ኣይኮነን። ካልእ ኣይሰራሕኩን ኣብ ፊልም። ኣብ ፊልም ዝበሃል ኣይሰራሕኩን። ክትሰርሕ ትደሊ? ወይ ደሊ፣ ደሊ። ኣነ ሕጂ ኣለኒ ከምኡ ክሰርሖ ዝደሊ፣ ብሕጂ ማለት እዩ ክሰርሖ ዝደሊ ብዙሕ ነገር ኣለኒ። ዋ፣ ክሰርሕ ግድን ክሰርሕ። ከምኡ ምሻሎ ዓቢ ሙቪ ኮይኑ፣ ሓደ ስቶሪ ገለ ኮይኑ፣ ኣብ ግዜኡ ምስ ኣኸለስ ክሰርሖ እየ፣ ግድን ክሰርሖ እየ። ሕራይ፣ ጽቡቅ። ኣቐዲምና ከም ዘዕለልካኒ፣ ብምሉኦም ኣብቲ ዝሳተፉ መሳርሕትኻ ክኾኑ ይኽእሉ እዮም፣ ዋላ ተድንቖም ኮሜድያን ዝብሉካ፣ ኣብ ሃገርና ዘለዉ ዝበዝሑ ኮሜድያን ኣድናቒኦም ኢኻ። ብፍላይ ንሳንዲያጎ ጠቒስካለይ። ምስ ሳንዲያጎ ክትዋሳእ ዕድል ረኺብካ ትፈልጥ ዶ ወይ ሓሲብካ ትፈልጥ? እዋ። ሕጂ፣ ኣብ ናይ እንዳ ዜና መዘንግዕ ካሜራ ሰሪሐ ነይረ ምስኡ። እዋ። ግን ንሱ ይመርሓና እዩ። ምስኡ ፊት ንፊት ክዋሳእ ዕድል ረኺበ ይፈልጥ። እዚ ክብለካ ከለኹ ምስ ኩሎም እዞም ዝገለፅኩልካ፣ ኣነ ወላ ምስ ሓጎስ፣ ወላ ምስ በዓል ማይናስ፣ ምስ በዓል መብሬ፣ ምስ መብሬ ሰሪሐ ኣለኹ። ሓላው መሸላ ትብል ናይ ወዲ ኳዳ ሰሪሐ ኣለኹ። ምስ፣ እንድዒ ኣምላኽ ተፈቒድዎ ሰርሕ ንኾን እምበር ብጣዕሚ እየ ዝደሊ ክገርመካ። ብጣዕሚ እየ ዝደሊ ምስኦም ክሰርሕሲ ማራ እየ ዝደሊ ኣነ። ማለት ተመክሮ ይህቡኻ እዮም። ካባኻ ንላዕሊ ከዓ ተመክሮ ኣለዎም ምስኦም። ሕጂ ምስኦም ክትሰርሕ ዝኾነ ሰብ ይብለካ፣ ኣነ ጥራይ ዘይኮንኩ ዝኾነ ሰብ ምስኦም ክሰርሕ ደሊ። ማለት ሲ፣ ዋ፣ ንዓባ ክነግረካ፣ ምስ ተድንቆ ሰብ ክትሰርሕ ምድላይ ሲ ካብኡ እንታይ እዩ? ኩሉ ግዜ ኣነ ኩሉ ግዜ ይሓልም። ኩሉ ግዜ ሓንቲ መዓልቲ ከማን ኣቋሪፀ ኣይፈልጥን ካብ ምሕላም። ክሳብ ሕጂ ግን ሕልመይ ኣይረኸብኳን ዘለኹ። 2017 ኣብ መወዳእታ ዓመት ናብ 2018 እናኣተና ሓንቲ ሆየ ሆየ ትብል ሙዚቃ፣ ደርፊ ኮሜዲ ክላስ ብደርፊ ተሰነየ ዘርጊሕካ ነርካ ናብ ተዓዘብቲ። እወ፣ እወ። ናይ ደርፊ ዝንባለ ወይ ክስታይ ኣለካ ድዩ? እወ፣ ሕጂ ኣቐዲመ እኳ ገሊፀ ነይረ ኣብዚ ዝሓለፈ ገለ፣ ግን ኣነ ክደርፍ ሓሲበ ኣይፈልጥን። ደራፋይ ክኸውን ኣይክእልን። ግን ከምቲ ነቲ ሜሎ ድራማስ ንቐይሮ፣ ንቐይሮ፣ መርሃዊ ኣሎ፣ መርሃዊ ወልዱ ማለት እዩ። እወ። በዓል ሬገን ኣለዉ ሙዚቀኛታት ገለ። ሓሳብ ኢኻ ተቕርበሉ። ሕጂ ገለ ገለ ትርኢ ኢኻ፣ ናትካ ባህልታት ይውሰድ። ካልእ ምሽ ከምዚ ኣለካ ገለ ጠፋእካ ገለ። ዋ፣ ሜሎ ድራማስ ከምዚ ጌርና ቀዳዲድና ኢና ንሰርሖ ኩሉ ግዜ። ሕጂስ ዘይንቕይሮ፣ ከመይ እሞ ንቕይሮ? እቲ ደራፋይ ገለ ዓይነት ይኸውን። ማለት ሲ፣ ደራፋይ በቃ ከምዚ ኩሎም እዞም ደረፍቲ ዝገብርዎ ማለት እዩ፣ ስታይሎም ገለ መለ ከምኡ ይኸውን። እቲ ትሕዝቶ ግን ወላ ሓንቲ ዘይብሉ ኮሜዲ ባህሪ ዘለዎስ ዘይንገብሮ። ሓቂ ዘረባ ዳርጋ ብዙሕ ሰብ ኣይደገፈን። ብጀካ ሓደ ሓሳብ ምስ ነገርካዮ። እወ፣ ኣታ ገለ ምሽ ኣሎ፣ ኣይ፣ ብዘይ ቀልዓለም። ኣብ ውሽጠይ ግን ከባቢ ክልተ ሰሙን ትኾን ድቃስ ከሊኣትኒ። ትመጽእ፣ ስቕ ኢላ ትመጽእ። ትመጽእ፣ ክሰርሓ እየ። ሓደ ሓወይ ኣሎ፣ ንሱ ጥራይ ደጊፍኒ። ኣታ እንታይ ኢኻ ትገብር ዘለኻ ገለ እዩ ዝብለኒ፣ ዝኾነ ሰብ እየ ዝብለካ ዘለኹ። ኣታ ክፍትና እየ፣ ክፍትና እየ፣ ወላ ግብ ትበል ገለ። በርከም ረቢሻትኒ ብኣእምሮይ። ደሓር ተሰሪሓ፣ ደሓር ንፉዓት ሙዚቀኛታት እዮም ሒዞማ፣ በዓል ኢሳቅ፣ ብዓብዩ ሬገን ሒዝዋ እዩ። ሰሪሕዋ ስቱድዮ፣ ስቱድዮ ከም ደራፋይ የእትየ ደሪፈ። ዋ፣ ዳርጋ ገሊኡ ምእታው ኣብዩኒ ኣብቲ ቴምፖ፣ ምሽ ኣለካ፣ ከመይ ገይሮም እዮም ኣንታ ከምዚ ኢሎም እዮም ዝደርፍዎ ገለ ደንጊፀሎም እየ ከማን ሓደ ሓደ ግዜ። ግን ደሓን ኮይና ምሽ ኣሎ። ሚካኤል ሸጡ ከዓ ዳይሬክት ገይርዋ። እሱ ከዓ ተረዲእዋ ነቲ ሓሳብ። ጣ፣ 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 ጣ ኣቢሎማ ገለ። ቤላ መፅያ። ተሳኢላ ምስ ተወደአት፣ ምስ ረኣኹም ፈትዮማ። ኣንሕና ከምዚ ተረደእትና ነይራ፣ ከምዚ ሓሰብና ነርና ገለ፣ ገለ ኮይኑ። ማለት ሲ፣ ደሓን ኮይና ማለት እዩ። ሕራይ ጽቡቕ፣ ደሓር ጽቡቕ ፊድባክ ረኺበ። ኣብ መንጎ ሓደ ግዜ ዝዝክሮ ኣሎ፣ ኣብ መንጎ ኮሜዲ ኣቋሪጽካ ስነ ጥበብ ገዲፍካ ሸቃጣይ ኮይንካ ነርካ። ኦይ፣ ኣታ ኩሉ ኣይኮነን። ከምዚ፣ ከምኡ ኮይነ ኣይኮንኩን፣ ግን ከምዚ ምሽ ኣሎ፣ ሓደ ሓደ ግዜ ግዜኻ ትኸስሮ። ብዘይ ቀልዓለም ግዜኻ ትኸስሮ። ንዓኻ ይርዳእካን። ኣብ ዘየድሊ ነገራት ትኸይድ፣ ኣብ ዘይተደልየ ነገር። ናይ ብሓቂ ሲ ከምዚ ተድምዓሉ ዲኻ ኣይተድምዓሉን ከይፈለጥካ ትህውትት ማለት እዩ። ትህውትት ስኢልካ ምስቲ ሓደ ትጋጮ፣ ምስቲ ሓደ ትፈታትን ማለት እዩ። ሕጂ ፈተና ጥራይ። ከምዚ ኣነ ከምዚ ከምዚ ገይረ ዝብለሉ ነገር የብለይን፣ ግን ሓደ ሓደ ግዜ ክትዓቢ ትደሊ፣ ብገለ ክትዓቢ ትደሊ፣ ብገለ ትደሊ። እቲ ከባቢኻ ዘሎ ምሳኻ ዝውዕል እውን ይጸልወካ። ሕጂ እወ፣ ስቕ ኢልና፣ ስቕ ናብቲ ንብል፣ ናብቲ ሎቕመጽመጽ ትብል፣ ገለ ትገብር፣ ገለ ትገብር፣ ገለ ትገብር፣ ዕዉት ኣይነበረን። ማለት ሲ፣ ካብቲ ድሕሪ ሕጂ ክደግሞ ዘይደሊ ዓይነት ጉዕዞ እዩ ንሱ ማለት እዩ። ኣይ፣ ማለት ኣይናተይን እዩ ዋላ። ኣነ ብርግጽ ብኸምኡ ዓይነት መንገዲ እንዳነጠርኩ ጥራይ እየ ክኸይድ ዝኽእል። ወላ ከማን እንካ ኢሎምና ኣይክእሎን እየ። ሕጂ ግዜ ይባኺኑ ብሓጺሩ፣ ኣብ ግዜ ምምኻን ጥራይ እዩ። ካብ እቲ ስነ ጥበብ ወጺና ናብቲ ማሕበራዊ ህይወትካ እስከ ክንኣቱ። ኣብዚ ኮሜዲ ይኹን ትሰርሓሉ፣ ኣብ ዝኾነ ትሰርሓሉ፣ ቀንዲ ዓርክኻ መን እዩ? እዋእ፣ ኣንታ ከመይ ትኸብድ ኣንታ፣ ኣንታ። ንዓይ መሳርሕተይ እዮም። ኣብዚ ሕጂ ማለት እዩ። መሳርሕተይ እዮም ቀንዲ ኣዕሩኽተይ። መርሃዊ ዓርከይ፣ ኣንቲኮ። ኣብዚ ሕጂ ንሰርሐሉ ዘለና፣ እዚኦም እዮም ናይ ሓሳብ መካፍልተይ ማለት እዩ። ካልኦት ግን ንብሙሉኦም እቶም ምሳይ ዝሰርሑ ዘበሉ ይነግሮም እዮም። ብፍላይ እቲ ሓሳብ ማለት እዩ። ሕጂ በቃ ማለት ምስ ኩሎም ኢና። ግን ዝያዳ ምሽ ኣለካ ኣብቲ ኮሜዲ እውን ዝያዳ የድምዑልካ ኢኻ ትብሎ። ንዕኦም እየ ዘዕልሎም ማለት እዩ፣ እሶም እዮም። ሓራይ ከም መንእሰይ መጠን ናብራ ጌርካ ዲኻ? እወ፣ ገይረ። ገይረስ ሓደ ከመይ ዝመሰለ ዶክተር ካሚኤል ዝበሃል ወሊደ ኣለኹ። ዶክተር ካሚኤል። ኣብ ስነ ጥበብ ነዊሕ ተፈሊኻ ኢኻ። ኣብዚ ሕጂ እዋን ከኣ ብርክት ዝበለ ኮሜዲታት ናብ ህዝቢ ተበርክት ኣለኻ። እንታይ እዩ ኣጋጢሙ ነይሩ? መሰናኽል ኣጋጢሙካ ነይሩ ድዩ ወላ እንታይ? እዋእ፣ ኖ፣ ኖ፣ ከምኡ ደይኮነሲ፣ ከምዚ ክርዳእካ ኣለዎ። ሓደ ግዜኡ ኣይኣኸለን ነይሩ ክኸውን ይኽእል እዩ ናተይ። ዳርጋ ኣይነበርኩን። ክሰርሖ ደሊ ነይረ። ተፈልየ ግን ኣይኮንኩን። ማለት ኣብቲ ስክሪን ገለ እየ ዘይመጽእ ነይረ እምበር፣ ብዙሕ ስራሕ ሰሪሐ እየ ኣነ፣ ኣብ ውሽጢ ማለት እዩ፣ ኣብ ውሽጢ እቲ ስነ ጥበብ ማለት እዩ። ግን ኣብቲ ኮሜዲ ሓደ ሓደ ግዜ ከምዚ ኣታ ከመይ ጌርና እሞ ክንሰርሖ ኢና ትፈርሕ ወላ። ኣነ የፍርሃኒ ሓደ ሓደ ግዜ። ከምዚ ተበላሽዎ ዘለኻ ኮይኑ ይስምዓካ። ካብ ምርዳእ ዝኾነ ነገር ገለ ኣይኮነን። ግዜኡ ኣይኣኸለን። ጽሑፍ የዕሪፈ ኣይፈልጥን እየ፣ ይጽሕፍ እየ። ግን ግዜኡ ኣይኣኸለን። ማለትሲ፣ ተሃን እውን ኣይነበረን። ከምዚ ክትሰርሕ ኢልካ ትብገስ እሞ ተቋርጾ። ክላእ ከምዚኣ ክንጅምር ኢና፣ ተቋርጾ። ሕጂ ግን ብዕቱብ ሒዘዮ ማለት እዩ። በቃ ግድንሲ ክሰርሐሉ ኣለኒ እየ ተበጊሰ ማለት እዩ። ኣብዘን ሓጸርቲ ግዜ ከኣ ቀልጢፈ ስራሕ ጀሚረ ማለት እዩ። ሕራይ ከምቲ ዝበልካዮ ከምዚ ሓደ ስራሕ ምስ ሰራሕካ ካልእ ኣባላት ክትረኽበሉ ኣለካ። ኣብ ምስራሕካዮ እቲ ኮሜዲታት ወይ ክትሰርሖ ከለኻ ንምንታይ ኢልካ ክትሰርሖ ወይ ኣብ ኣታዊታቱ ዕጉብ ዲኻ? ኖ፣ ኖ፣ ሕጂ ብሓጺሩ ከምዚ ብኣታዊ ገለ ኢልካ ኣይኮንካን ትሰርሖ እንዲኻ። ንዕግበት፣ መጀመርታ ዕግበትካ ኢኻ ትሰርሖ። ብድሕሪኡ ግን ሰርቫይቭ ከግብረካ ዝኽእል ነገር ትደሊ ኢኻ። ኣታዊ የብሉን። እዚ ንሕና እንሪኦ ኣታዊ የብሉን። ግን ይሰርሕ። ሓደ ኣብቲ ትፈልጦ ሞያ ዕንክሊል ትብል ስቕ ኢልካ በቃ ምሻሎ ኣብኡ ትኸውን ማለት እዩ። ደሓር ካብቲ ሓደ ዓርክኻ ተገለ ከምኡ እንዳላጋገብካ እዩ እቲ ትሰርሖ ማለት እዩ። ሕጂ ብኸምዚ ገጅፍ ገለ ነገር ኣይኮነን። ግን በቃ ከምዚ ትሰርሕ፣ ሃበና ሓደ 500፣ 600 ትብሎም፣ ገለ፣ ገለ፣ ገለ ከምኡ እንዳገበርካ፣ ከምኡ እንዳገበርካ፣ በቃ ከምኡ እዩ። ማለትሲ ከምዚ ከቢድ ነገር ክንድዚ እዩ፣ ገለ እዩ፣ ቤላ እዩ፣ ገለ ኢልካ ኣይኮንካን ተምጽኦ። ኮሜድያን ኢኻ። ኮሜዲ ንኽትዕብዮ ካብ ዘለካ ንላዕሊ ክትዕብዮ ዝኸዶ ተዘክሮስ ወይ ትምህርቲ እንታይ ኣሎ? ወይ እንታይ ትከታተል? ዋ፣ ኣነ እኳ ሓደ ቅድም ተማሂረ ነይረ፣ ናይ ግን ከምዚ ትምህርቲ ኣይኮነን፣ ከምዚ ወርክሾፕ ንበሎ ትምህርቲ እኳ ክትብሎ ኣይትኽእልን ኢኻ። ዋ፣ ብድሕሪኡ ትምህርቲ ማለትስ ክትመሃር ኣለካ። ትምህርቲ እንተተማሂርካ ጽቡቕ እዩ። ማለትሲ፣ ሓጋዚ እዩ ትምህርቲ። ዕድላት ገለ ተተረኺቡ ይሓስብ እየ ኣነ። ዕድል ተተረኺቡ ማለት እዩ። ከምዚ ፍሉይ ነገር ዝወሰድክዎ ግን የብለይን። ብሕጂ እንታይ ትወስድ ትሓስብ? እዋ፣ ዝሓስቦ ደኣ መዓት፣ ዝደልዮ ደኣ መዓት፣ ወረ ካሜራ ክመሃር ይደሊ፣ ኤዲት ክመሃር ይደሊ፣ ናይ ኮሜዲ ከጽንዕ ይደሊ፣ ይደሊ፣ ምድላይ ደኣ መዓት። ሕጂ ክሳብ ሕጂ ግን ኣይተረኽበን። ካብተን ውላድካ፣ ማለት ካብተን ፍርያትካ ሓንቲ ደስ ትብለካ ካራክተር ኣላ። ሕጂ ደስ፣ እታ ሽዓ ተዋሳእካያ፣ ኣብዚኣ ከተርእየና ደስ ምበለና። ካብዚ ዝሰራሕክዎ ኮሜዲ? ሓንቲ በቃ ደስ ትብለካ፣ ዝበዝሐ እኳ ከም ኣቦይ በረ ኮይንካ እንዳትሰርሕ። እምባ፣ ኣየነይቲ ደኣ እሞ ንብልና? እታ ናይ ሎቶሪ፣ እታ ሰበይቲ፣ እታ ሰበይቲ ተኹርያ። ሕጂ ገሊኡ ኣይደግሞን እዩ ሓቂ ዘረባ። ንሳ ግን ደስ ትብለኒ፣ ከምዚ ብፍላይ ይፈርሓ እንዲ ክኣቱ ከሎስ፣ ቀስ እንዳበለ፣ ሕጂ ኣቢሱ ከኣ ኣሎ፣ ሎቶሪ ገዚኡ መጺኡ ኣሎ። ንሳ ከኣ ሰንዲ ጥራይ እያ ትፈልጥ። ጥምታይ። ሕጂ ርግበ፣ ርግበ ወለላ ገለ እዩ ዝብል። ንሳ ከኣ ምሻሎ ትብላ፣ ሷል እቶ ገለ ክትብል ከላ ዘላ ገጸ ባህሪ ደስ ትብለኒ። እታ፣ ሕራይ፣ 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 ክኣቱ፣ ሕራይ፣ ጸገም፣ ጸገም የለን ገለ ኢሉ ድኣትዋ ገለ። ንሳ ደስ ትብለኒ። ካልኣይቲ እታ ኣብኣ ከላ ማለት እዩ። እታ ሚልዮን ረኺቡ ዝሕጎሳ ገለ ብልክዕ ከማን ኣብኡ ተገልጸት ምሻሎ ከምዚ ብልክዕ ሲ ኣይገበርናዮን ከማን። እታ ሚልዮን ሲ ካብ ኣነ ዝበለ ድኽነት እዩ ሚልዮን ዝበጽሖ ዘሎ ኣብኡ ዘሎ ዝፍጠር ሕጂ። ሓንሳብ ኣብ መንጎ ዕልልልልልል ውይ ገለ እዩ ዝብል ኣብ መንጎ ግን እሳ ደስ ትብለኒ እታ ገጸ ባህሪ ናቱ ማለት እዩ። ዝረሳዕኩልካ ዳዊት ይቕሬታ። ኮሜዲ ተሰሪሑ ምስ ወጸ፣ ከምዚ ምስ ተዘርግሐ፣ ንስኻ ከም ተዓዛባይ ኮይንካ ክትሪኦ ከለኻ፣ እንታይ ይስምዓካ ወይ እንታይ ክስታይ ኣለካ ስምዒት ኣለካ? ሕጂ ከም ኣነ ሕጂ ካብ ናይ ብሓቂ ከምዚ ይርኤ፣ ዝኾነ ኮሜዲ ይርኤ። ናተይ ግን ከምዚ ክገብረላ ነይርኒ፣ ከምዚ ክገብረላ። ዝኾነ ኢኻ ከምኡ ማለት፣ ዝኾነ ኣርቲስት ከዓ ምስ ወፀ ከምኡ እዩ ዝብል። ሕጂ ኣነ ግን ምስቶም ኦዲየንስ፣ ግብረ መልሲ ናይቲ ኦዲየንስ ገለ ምስ ረኣኻ ግን ትሕጎስ። እቲ ኦዲየንስ ዋ ግዜኡ ወፍዩ፣ መዓልቱ ቀቲሉ፣ መዓት ነገራት ገዲፉ ሲ ኮፍ ኢሉ ንዓኻ ክርእየካ። እቶም ዝፅሕፍዎ ርእይቶታት፣ ብዛዕባኻ ዝፅሕፍዎ፣ ብዛዕባኻ ዘለዎም ርድኢት ክፅሕፉ ከለዉ፣ ኣቦይ ዳዊት፣ ገለ መለ መዓት ርእይቶታት ክፅሕፉልካ ከለዉ፣ ሽዑ ትሕጎስ፣ ነቲ ኮሜዲ ምስ ረኣኻ ማለት እዩ። ትሕጎስ፣ ኣታ ደሓን እባ እዩ። ገሊኡ ቅድሚ ምውፃእ ግን እንታይ ኢኻ ትብል? ቤላ ዶ ትመፅእ? ቤላ ዶ ትኸውን? ኣንታስ ፅብቕቲ ዶ ተሰሪሓ ኢኻ ትብል። ሽዑ እቲ ግብረ መልሲ ናይቲ ህዝቢ ምስ ረኣኻ እንታይ ኢኻ ትኾን? ቁሩብ ተዓገብ፣ ኬፍ ይበካ። ግን ክትገብሮም ዝነበረካ ብዙሓት ነገራት ኣብ ውሽጢ ምስ ተሰርሐ እዩ ዝርዳእካ። ሰብ ኢኻ፣ ትጋገ ኢኻ። ዝኾነ ሰብ ይጋገ። ድሕሪ ዝሰርሕ ኣሎ ሰብ ይጋገ። ኣብ ስራሕ እንተለኻ ግድን ጌጋ ኣሎ። እቶም ጌጋታት ክትሰርሖም ከለኻ ኣይርድኡኻን፣ ንዓይ ኣይርድኡን። ኩሉ ግዜ ቤላ ክትከውን ኣለዋ እንዳበልኩ እየ ዝሰርሖ። ግን ተሰሪሑ ምስ ተወደአ፣ ምስ ተፈነወ ኣሕ ትብል፣ ኣብዚኣስ ገለ ትብል ማለት እዩ። ሽዑ ምስቶም ዝበልኩኻ ተዕልል ኣላ፣ ከምዚኣ ክትከውን ነይርዋ፣ ከምዚኣ ክትከውን ነይርዋ፣ እዚኣ እንድያ ክትኣትዋ ነይርዋ ገለ ገለ ትብል ማለት እዩ። ኦሮማይ ግን ተፈኒ ኣብታ ካልኣይቲ እናተኣረምካ ከምኡ ምስቲ ክስታይ ክትሪኦ ከለኻ ማለት እዩ። ሕራይ ዳዊት፣ ካብ ተዓዘብቲ ዝተፈላለየ ርእይቶ እዩ ዝመፅእ። ሕማቕ መፅእ፣ ፅቡቕ መፅእ። ብተደጋጋሚ ሕማቕ ገፀ ባህሪ፣ ሕማቕ ገፀ ባህርያት እተርኢ ኣላትካ፣ ማለት ብተዓዘብቲ ትንቀፍ ኣላ ቀፃሊ ኣላትካ? ኣነ ክሳብ ሕጂ ኣይረኣኹን። ማለት ኣይመፀካን። እወ፣ ከምዚ ግደፋ፣ ከምዚ ገለ ገለ ኣይበሉንን። ሕጂ ወላ ዲስላይክ እኳ ገብሩልካ እዮም፣ ዲስላይክ ገብሩልካ እዮም። ግን ኣነ ንሶም፣ ወላ ንሶም እየ እንታይ እያ ኮይና እያ ድብል ኣነ፣ እንታይ እዮም ኮይኖም ክሳብ ከም ዝገብሩዋ ስታይ። ሕጂ ኣብቲ ኮመንት ክትሪኦ ከለኻ ግን ከምኡ ዝብል ነገር የብሉ። ሕጂስ ስለምንታይ ፀሊኦማ ግን ይሕስበካ እዩ ንዓኻ። እንታይ ስለ ዘጉደልኩላ እዮም ዝፀልኡ? ሕጂ ዝያዳ ንክትሓስብ እዩ ዝገብረካ ማለት እዩ። ዝያዳስ መሊስካ ንክትሓስብ፣ መሊስካ ነቲ ስራሕ ክትደኽመሉ፣ ነቲ ስራሕ ክትፅዕረሉ ከም ዘለካ እዩ ዝገብረካ ማለት እዩ። ኣነ ከም ሓደ ሓደ ግዜ ከምዚ ክስታይ ኮይኑ ገለ ብሉካ እዮም ኣሎ፣ ግን ከም ተደጋጋሚ ከምዚ እዩ፣ ከምዚ እዩ ገለ ክሳብ ሕጂ ዝበለኒ የለን። ርእይቶ ግን ተቐባሊ ኢኻ እምበኣር? እወ፣ ግድን። ማለት ርእይቶ እዩ እኳ ደዕብየካ፣ ካልእ ከዕብየካ ድኽእል የለን። ንዓኻ ክመስለካ ክእል። ሕጂ ኣነ ደስ ኢላትኒ ጫማ ክገዝእ እኽእል እየ። ግን ሰክት ክትከውን ትኽእል እያ። መን እዩ ድነግረካ? እቲ ምሳኻ ዘሎ እዩ። ዋ፣ መንገድኻ ጌጋ ኣለኻ፣ ትጋገ ኢኻ ዘለኻ፣ እዚ መንገዲ እዚ ጌጋ እዩ። ዋ፣ ንዓ ከምዚ እዩ ዝግበር እንተኢልካ ሲ፣ ብፍላይ ከም እንታይ ድበሃል ምስል ኣሎ፣ ከምዚ ሰለስተ ሰብ ርእስኻ የላ እንተኢሎምካ ሃሰስ በላ ድበሃል ምሽ ኣሎ። ድሕሪ ርእይቶ በዚሕካ ደኣ ግድን፣ ዋ፣ ንመን ዲኻ ትሰርሖ? ንዖም እኳ ኢኻ ትሰርሖ። ነቶም ርእይቶ ዝህቡኻ ዘለዉ እኳ ኢኻ ትህቦም። ሕጂ ገጽካ ትህቦም ኣላ። እስኪ ገለ በሉኒ እውን ትብላ ኣለኻ ማለት እዩ። ገለ በሉኒ ኢኻ ትብል ኣለኻ። ክብሉኻ ከለዉ ከተስተውዕለሉ ኣለካ። ርእይቶ ደኣ ግድን ብዘይ ርእይቶ እሞ ክትዓቢ ትኽእል ዲኻ? ኣቐዲምካ በዓል ሓዳርን ኣቦ ሓደ ቆልዓ ምዃንካን ገሊጽካለይ ጸኒሕካ። መን እያ ሽማ ሰበይትኻ? ናይ ሽም ወደቓ እኮ ነጊርካና። ኣፍቃሪትካ ዶ ነይራ? እዋ፣ ሳምራዊት ሰመረ ሃብተኣብ ትበሃል በዓልቲ ቤተይ። ካብኤል ዳዊት ከኣ ይበሃል ወደይ ማለት እዩ። እዋ፣ ሓጺር ኢና እምበር ዓርከይ እያ ነይራ። ሓጺር ኢና ግን ጌርና። ዳርጋ ኣብቲ ኣብ ምውዳእ እያ ረኺባትኒ። መርዓ ጌርና ማለት እዩ። ሕጂ 5 ዓመት ጌርና ኣለና ኣብ ሓዳር ማለት እዩ። 5 ዓመት ጌርና ኣለና። ዋ፣ ንዓኣ ዝመስል ቆልዓ ወሊዳትለይ ኣላ። ጽቡቕ፣ ጽቡቕ እያ እሳ። ትንክፍ ኣቢልካለይ ጸኒሕካ፣ ከምዛ ኣብ ምውዳእ እያ ረኺባትኒ ኢልካ። ብናይ ንእስነትካ ተዘክሮ እስኪ ግለጸለይ። ከመይ ውዑይ ዲኻ ነይርካ ወላ ዓዋላ ከመይ ነይሩ ዳዊት? እሳት፣ እሳት እየ ነይረ። ሕጂ እንታይ ክብለካ ደልየ ሙዚቃ? ኣነ ሓቂ ዘረባ ትምህርቲ ቁሩብ ሕምቕ ኢለ እየ። ብጣዕሚ። ሕጂ እዚ ካበይ ዝተላዕለ እዩ መሲልካ? ዋዒ። ሕጂ እቲ ባክግራውንድ ናተይ ኣመጻጽኣ ቁሩብ ትርር ዝበለ ተዓባብየ ዓብየ ማለት እዩ። ቁሩብ ናቱ ድሕረ ባይታ ግፍሕ ዝበለ ኣሎ። ግን ከምኡ ዘይኮነ ሲ ውዑይ እየ ነይረ ብጣዕሚ። ትምህርቲ ጠቕላላ ንፋዕ ኣይኮንኩን ነይረ። ክሕስወካ ኣይክእልን። ክሳብ ሓምሻይ ደረጃ ገለ መለ ዝበጽሕ ደሓን ነይረ። ካብኡ ንንዮ ጸይቂ እዩ። ሕጂ ዋዒ ነይርኒ። ሕጂ ድሓር ተዋስኦኻ ከምኡ ገብረካ ይመስለኒ እንተደይተጋግየ። ሕጂ ንኩሉ ግን ኣይኮንኩን ዝብለካ ዘለኹ፣ እቲ ከባቢ ይጸልወካ እዩ፣ ዓርክኻ ይጸልወካ፣ ደሎ ምሳኻ ይጸልወካ እዩ፣ ገለ ብጣዕሚ ውዑይ እየ ነይረ በቃ። ሕጂ ዳርጋ ምዝሓልና ሓዳርና ጌርና። ባህርያት ዳዊት እዮብ ከመይ እዩ ኣብዚ ሕጂ እዋን? ሕጂ ኣነ ቅድም ዝነበርኩን ሕጂ ዘለኹን በበይኑ። ሕጂ ኣይሓርቕን። ከምዚ ክሃድእ እየ ዝደሊ፣ ህድኣት እየ ዝደሊ ኣነ። ምርባሽ ኣይፈቱን። ሕጂ ማለት እዩ፣ ሕጂ ምስቲ ግዜ ክኸውን ይኽእል። ቀደም ግን እንታይ እሞ እብለካ፣ ውዑይ እየ። ብዙሕ ነገራት ማለትሲ ከምዚ ክስታይ ክኸውን እዩ ዝብል ገምጋም የብለይን። ክገብሮ ከለኹ፣ ዝኾነ ነገር ክገብሮ ከለኹ፣ በቃ ዝኾነ ነገር የጋጥመኒ፣ ሕማቕ የጋጥመኒ ዝብል ነገር ኣይነበረን። ሕጂ ግን ከተመዛዝን ትጅምር፣ ክትሓስብ ትጅምር። ብዙሕ ነገር ኣብ ህይወትካ ምስ ተመኮርካ ማለት እዩ። እቶም ብምሉኦም ጌጋታት ናትካ እንዳኣለኻዮም፣ እንዳኣለኻዮም ምስ መጻኻ፣ ሕጂ ህድኣት ጥራይ ኢኻ ትደሊ። ውዱእ ሰብ ክትከውን ትደሊ። ኣብ ስራሕኻ ጥራይ ክትነጥፍ ትደሊ ማለት እዩ። ኣረ፣ ጽቡቕ። ኣብ ዲስፕሊን ናይ ስራሕ ከመይ ኢኻ? እዚኣ እኳ ዳርጋ እቶም መሳርሕቲ ምሳይ ዘለዉ እዮም ክገልጹ ዝኽእሉ። ግዜ ምድንጓይ ኣይፈቱን። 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 ሓቂ ዘረባ ቁሩብ ህውኽ እብል እየ። ይህወኽ እየ። ከምዚ ክውድኦ እየ ነቲ ስራሕ ዝደሊ። ከምዚ ጎተተተተ ገለ ኣይፈቱን። የጨንቐኒ እዩ። ሕጂ ምሽ ከምዚ ውድእ ኣቢለ የዕርፍ፣ ውድእ ኣቢለ የዕርፍ ከብል እየ ዝደሊ። ሕጂ ዝያዳ ግን ሰብ እንድዩ እቲ ምሳኻ ዝሰርሕ እዩ ዝመዝኖ። ኣነ ግን ግዜ ናተይ ይኹን ናይ ካልእ ሰብ ኣይድንጉን እየ። ግዜ ብፍላይ ማለት እዩ። ሕጂ ዝያዳ ግን ካልእ ሰብ ክገልጸካ እዩ ጽቡቕ። ውዑይ ከም ነበርካ እውን ገሊጽካለይ። ከመይ ዓይነት ዋዒ እዩ ነይርካ? ዋዕላ ከመይ መሲልካ ሕጂ ዋዒ፣ ውዑይ በቃ ምሻሎ ምዕላል ትፈቱ፣ ኣብቲ ቁም ነገር ኣይትግደስን ኢኻ፣ ትርብሽ፣ መምሃራን ትብጥብጥ። ማለትሲ ካብ ኣልዓልካዮ ክልተ ብሩኻት መምሃራን ነይሮም፣ ኣብ ሻምናይ ክፍሊ መሓላይ ንመሃር ነይረ ሽዑ። ሕጂ ክልተ ሰሙን ኣብኪረ መፂአ። ክልተ ሰሙን ኣብኪረ መፂአ። ናይ ፊዚክስ እዩ መምህርና። ዳዊት እዮ በቲ ድሕሪት ገለ ኣብዚ ከዓ ኣለኒ፣ እዚ እንታይ ዝበሃል እዚ ዕንቁ ገለ ገይረሉ እየ። ብጥይት ኣላታ ገለ ከምዚ ኢለ ፈሲሐ። ዳዊት እዮ ኣብየት ኣውፃእ ክረግም ማለት እዩ ሕጂ ትምህርቲ። ሕጂ እንዳ ዓለበኻ ዋላ እንዳ ሓትነኻ እዚ ገዛ እዚ ስድራ ቤትካ ስርሐ ምልካ እዚ ቤት ትምህርቲ እዚ እዚኣ ጌርካ ስድራኻ ትፅውዕ ገልገለ። ሕጂ ወፅየ ደለ ምሻለ መምህር ክረኽበኩም ደልየ ገለ መለ። እንታይ ኮንካ? እንታይ ክትባእስ? ታርም ስዲ ውዑይ ካብ ምዃነይ ካብ ተበጊሱ። በል ኣይትበል መቸም ሓደ ሓሲ ሓሳሲ የሚን እዩ። እንዳ ኣኽሊ ኣለና እዩ። ሕጂ ከምዚ ኢለ እንዳመፃ ከሉ ከምዚ ኮይኑ፣ ከምዚ ኮይኑ፣ ከምዚ ኮይኑ፣ ከምዚ ኮይኑ። ብኸምኡ እየ ክልተ ሰሙን ጠፊኤ ገለ መለ ብሎ። እንታይ ትዛረብ ኣለኻ? ገለ መለ ብለኒ። ከምኡ ቁም ነገር ኣለካ? ባዕልኻ ተካይዶ። ናተይ፣ ናተይ። ሕጂ ካልኣይ ከዓ ናይ ቤት ትምህርቲ ናይ እንግሊሽ መምህርና ነይርና። ንሱ ከዓ መፅሓፍ ደይገዝእ እብል ኣነ ወፅእ። ዳዊት እየ ወፅእ ምስቶም ድወፅ፣ ወፅእ በይነይ ተሪፈ ኩሎም ገዚኦም። ኣነ ሕጂ ዶ እንታይ ክሕሱ ኮይነ እተን ተዋሃብኩወን ናይ መፅሓፍ በሊዐየን እየ። ተረዲእካ? ወላ እውን እንዶ ኣይነበረኒ ሓቂ ዘረባ። ሕጂ ንዓስከ እዩ። ያ፣ ኣቦይን ኣደይን ስሙታት እዮም፣ ዳኣልየን የብለይን፣ ገለ መለ ገለ ኢለ ንዑ ከዓ በኽየሉ። እንታይ ትዛረብ ኣለኻ? ገለ መለ ብለኒ ሕራይ። ንዓ በል በል ኢሉ ሒዝኒ ከይዱ ናብቲ ናይ ቤት ትምህርቲ እንዳ ሻሂ ምሻሎ፣ ነቲ ናይ ሻሂ ዋና ፀዊዑ። ድሕሪ ሕጂ ኢሉ፣ ዕረፍቲ፣ ዕረፍቲ ኮካን ፓስተን። እዚ ቆልዓ እዚ ገለ። ሕራይ ኢለ ኣብታ ቅድሚት እየ ዝኸውን ሕጂ ኣነ። ንሱ ክመፅእ ከሎ መፅሓፍ ተዋሂበ። በኽየ ነቢዐ ዘኽታሚ ገለ ኢሉ እዩ። ይሓትት ምሽ ዊጥ የለን። ዊጥ የብሎ ኣሎ ምሽ። ሰክት የለን። ደሓን፣ ደሓን ዳዊት ወደይ፣ ደሓን ዳዊት ወደይ ገለ። ሕጂ ጭንቀት ከም ዘለኒ እዩ ዝፈልጥ ንሱ። ረእዩ ሕጂ ፀይቂ እዩ፣ ፀይቅና እዩ ማለት እዩ፣ ስድነት እዩ። ድሓር ክትሓስቦ ከለኻ ስድነት እዩ። ወርሒ ሙሉእ ፓስተይን ኮካይን በሊዐ። ድሕሪ ወርሒ እንታይ ሽግር ተፈጢሩ መሲልካ? ሰልዲ ናይ ወርሓዊ ዝኽፈል መፂኡ። ክላስ ቲቸረይ ከዓ ከም ሃፍታም እዩ ዝፈልጠኒ ንዓይ። እቲ መምህር ናይ እንግሊሽ ከይዱ ነቲ ክላስ ቲቸረይ ሓደ ኣለካ ከምዚኣ ኢሉ ስኡን ክፈል ኢልኩም ኣይትስጉግዎ ብሎ። መን? ዳዊት እዩ። ዋ፣ ሃፍታም፣ ሃፍታም እዩ፣ እንታይ ኢኻ ትዛረብ ዘለኻ? ኖ፣ ኖ፣ ሃፍታም ኣይኮነን፣ ከምዚ ኢሉ ኣነ እንዲ ኢሉ ብልዖ ገለ መለ ብሎ። ክልቲኦም በትረ ሒዞም መፂኦም። ዳዊት እዮም፣ ኣቤት ሰንቢደ እየ ሕጂ። ተንበርክኽ፣ ተንበርኪኸ ከምዚ ኢለ እየ። ንዓይ ኣቦይን ኣደይን ምዉታት እዮም በልካኒ። እወ፣ እወ፣ ርኢኻ? እብሎ። ንዓይ እንዳ ኣኽልለና በልካኒ እብሎስ። እወ፣ ኣየናይ ይበል እቲ ሓቂ? ክልቲኡ ሓሶት እዩ። ኣብ ክልቲኡ ሓቅኻ የለን። ተቐጥቂጠ ሽዑ። ተቐጥቂጠ ገለ መለ ስድራይ ጸዊዐ ገለ። ሕጂ ክሳብ ክንድዚ ዕሽነት ዘለዎ ዋዒ ነይሩ ማለት እዩ። በቃ። መብዛሕትኡ ኮሜድያን ከምዚ ኣብ ኮሜዲ ስለ ትሪኦ መስሓቕ ወይ ተዋሳኣይ ገለ ኢኻ ትጽበዮ። ኣነ ከምኡ ብዙሕ እውን የጋጥመካ እዩ። ንስኻ ከ ብደጊኻ ከመይ ኢኻ? ኣነ ይዕልል እየ ሓቂ ዘረባ። ሕጂ ዶ ክሓስበካ ኮይነ? እዋ። ይዕልል እየ ማለትሲ ቀልጢፈ ንሰብ ኣይቀርብን። ምስ ቀረብኮ ግን እንታይ ማለትሲ ይዕልል እየ። ግን የስሕቖም ድያ ኣየስሕቖምን ኣይፈልጥን እየ፣ ግን ይዕልል እየ ኣነ። ንኻልእ ሰብ ዝሃብካዮ ድርሰት ወይ ስራሕ ኣሎ ዶ? ጽሒፈ ገለ? እወ፣ ማለት ኮሜዲ ውድእቲ ዋላ ዝኾነ ስራሕ። ኣይሃብኩን። ኣይሃብኩን። ኣይሃብኩን ክሳብ። ኣብ ገለ ክሊፕ እውን ዳይሬክተር ገለ ኮንካ ሪኢካ ኣለኹ። እወ፣ እወ። ዝንባለ ኣለካ ናይ ዳይሬክቲንግ ወላ? ኖ፣ ኖ፣ ከምዚ ሕጂ ዝንባለ ኣለካ ገለ ዘይኮነሲ፣ ብሓፈሽኡ ደስ ይብለኒ ኣነ ክሊፕ ዳይሬክተር ክገብር ገለ። ግን ኣህላኺ ኣድካሚ እዩ። ከባቢ 15 ገለ ክኸውን ደርፍታት ሰሪሐ ኣለኹ። ግን ከምዚ ምሽ ኣለካ፣ ማራ ኢኻ ትደኽመሉ፣ ማራ እዩ ድኻም ዘለዎ ክሊፕ። ማለትሲ፣ እዞም ደረፍትናስ ብዓቕሊ እዮም ከማን ዝውድእዎ ክገርመካ። ግን ከምዚ ድልየት እዩ እምበር፣ ከምዚ ኣፍልጦ ኣለና ወይ ክኢላታት ኮይንና ገለ ኣይኮንኩን ሰሪሐ። ግን ድልየት ሎሚ ትጋገን ጽባሕ ትእርማ፣ ጽባሕ ከምኡ ገለ ነዊሕ ሰሪሐ ነይረ፣ ደሓር ግን ኣቋሪጸ እየ ገዲፈ። ሕራይ ዳዊት፣ እዚ ዕላል ገና ቀጻሊ እዩ ዘሎ። ሓንቲ ዕድል ክህባ ነይርካ ኢለ፣ እዚ ኩሉ ቡን እንዳስተየትና፣ እዚ ኩሉ ኣሰናድኣትናስ፣ ሓንቲ ደስ ትብል ሕቶ ክትሓትት ንዓኻ ደስ ምበለኒ። ነይርካ ኢለ። ኣነ ክሓቶ ዝደሊ ካብ ትፈትዎ ምግብን መስተን እንታይ ኣሎ? ኣይ፣ ሰሚዕካ ትኸውን ዳዊት። ትፈትዎ ምግብን መስተን እንታይ እዩ ትብለካ? እዋ፣ እዋ፣ መስተ ዳርጋ ኩሉ ንፈትዎ እየ። ፈትዎ እየ ማለትሲ፣ ሕጂ እኮ ሓይሽ ዳርጋ ማለት ገሊኡ ትጸልኦ፣ ከም በዓል ቢራ ምሳሌ፣ እኒ በዓል ኣልኮል ትጸልኦም ሕጂ። እምበር መስተ ማለትሲ እዚኣ ፈቱ ሕጂ። ለማይ። ዝያዳ ማለት። መግቢ ከዓ ደስ ዝብለኒ ሽሮ እዩ። ሽሮን ሕልበትን ከጸልለኒ እዩ ዝደሊ። ሰሪሕካ ትኽእሎ ዶ ባዕልኻ? ሽሮን ሕልበትን? ሽሮ ከለ ሕልበት ግን እዋ፣ ንዓባ ሕልበት ወላ ሓንቲ ከማን ክብላ ኣይክእልን እየ። ሕልበትሲ ምብላዓ ጥራይ እየ ዝኽእላ እምበር ወላ ሓንቲ ይፈልጣን እየ። መስተ ብዙሕ ትሰቲ ኢኻ ተብለን ጸኒሕካ። ማለት ኩሉ ዓይነት መስተስ ትትንክፎ ኢኻ። ቅድም፣ ቅድም። ቅድም ኢልካ። እዎ። ሓደ ሰኺርካ ናይ መወዳእታ ዝሰኸርካሉ እዋን ከመይ ነይሩ? እስኪ ወይ ዝዕልሎ ከይርዳእካ ክእል እዩ ንዓኻ። ሕጂ ሓቂ ዘረባ ኣነ ምሽ ኣሎ፣ ሕጂ ዶ ምሽ ከምዚ ይሰቲ ነይረ እየ ቅድም፣ ቅድም ሕጂ እኳ የለን ማለትሲ ኣቋሪፀ እየ፣ ኣቋሪፀ እየ። ሓደ መዓልቲ ከምዚ ሰትየ ኣይርድኣንን፣ ገዛ ይበፅሕ። ንፅባሒት እየ ዝፈልጥ ከለኹ። ሰትየ ቅድም እዩ፣ ቅድሚ 12 ዓመት ናይዚ ሕጂ እየ ዝዕለካ ዘለኹ። ሕጂ ኣብ ኣፍ ደገ ገዛና ቁሩብ ፅብብ ኢላ እያ ነይራ፣ ሰምበል ኢና ነይርና ገዛና ንእስ ኢላ እያ። ተፀቃቂጥና ኢና ንነብር። ቡሽ ኣብቲ ኣፍ ደገ ገዛና ኣሎ። ክንዲ ፊስቶ ኮይኑ ይረኣየና። እግረይ ሓፍ ኣቢለ እየ ዝሰጉር። ሕጂ ኣደይ ኣይትፈልጥን እያ። ሪኣትኒ። ሪኣ ንወደይ ገለ ኮይኑ እያ ትብል። ሕጂ ከም ዘይሰተኹ ከዓ ክትርእየኒ ኣይደልን እየ ዘሎ። ክትግጥመኒ ከዓ ኣይደለኹን ከም ዝሰተኹ። እንታይ ኸ ኮንካ? ቡሽ፣ ቡሽ፣ ቡሽ ከይሰብር ገለ። ቡሽ ኣቲኻ ኣምሲኻ ትብለኒ። ጋበጃ፣ ነታ ግብጃስ ልክዕ መጋረጃ ድያ ገለ ዘውፅኣ ዘሎ። ተረዲእካ? ሕጂ ኣስካላ ኣስካላ ነይራ ዓራት ላዕሊ ታሕቲ። ሕጂ ብታ ላዕሊ እየ ደድቅስ ኣነ። ኣሕዋተይ ከዓ ታሕቲ ኣለዉ። ኣስካላ ገይረ እየ ድድይ። ሕጂ እዲይ ምሽ፣ ይሪኦ ምሽ ትስካላ ሰማይ ኮይኑ እዩ ዝረኣየኒ። ሕጂ ወይ እዲይ ጥጥ ኢለ ወድቕ። ኣደይ ከዓ ካልእ ጎረባብቲ ከይሰምዑ ሓሰቡ ወላዲት እያ። ትረዲኦ ዶ መስተ ከም ዝሰተኻ? ዋይ ቀደም ፈሊጣ፣ ኣነ ኣይፈለጠትንን እየ ድብል ዘለኹ እምበር ሳላ ቀደም ኣፅኒዓትኒ እንድያ ተረዲኣ ኣለኻ። ሕጂ ኣታ ቀስ በል፣ ቀስ በል ትብለኒ። እንታይ እያ ኮይነ ነዊሕ ስካላ ገለ ይብላ። ደሓን፣ ደሓን። ሽዑ በል ኣይትበል ፈታቲነ፣ ሰለስተ ግዜ ፈቲነያ። ምስ ፈተንኳ ሰለስተ ግዜ ኾን ነታ ዓራት ፈቲነያ፣ ባይዘወይ። ምድያባ ስኢነ ኣብ ሳሎን ደቂሰ። ሕጂ ልክዕ ከምዚ ምሽ ድቅስ ከምዚ ኢለ። እንታይ ትኾን እታ ገዛ ትዘውር። ልቺ ጥፍእ ምስ በለሲ ክድቅስ ክብል ርእሰይ ከውድቓ ከምኡ እዩ ዝገብረካ ተበዚሑ ይመስለኒ። ሸርር ትብል እዛ ገዛ። ልጆርያ፣ ልጆርያ ገለ ይብላ። ልጁ ትብላ። እንታይ ኮንካ ትብለኒ? እንታይ ኮንካ ገዛ ዘውራ ኣለዋ ገለ ይብላ። ኣንታ ስቕ በል፣ ኣንታ ርእስኻ ይዘይርካ፣ ኣንታ ሰነፍ፣ ኣንታ ሰነፍ፣ ዋይ ገለ ማስደሞ ገለ ትብላ። ሕጂ መሊስኻ፣ ኣጥፊኣ፣ ከይትፈልጠኒ ኸኣ። ርእሰይ ኣብላ ከለኹ፣ እታ ገዛ ውፍ ትብል። ልጆርያ፣ ልጆርያ። እዚ ገዛ እንታይ ኮይኑ ዘውራ ኣለዋ? ሕጂ ክስታይ ከኣ መጸካ፣ እቲ ንዕቅብ፣ ንዕቅብ ከኣ ኣብለካ። ይጎዩ ከኣ እንደሞ። እንታይ ኢኻ ኮንካ? ውጽኣት፣ ውጽኣት። ከይትፈልጠኒ። ድሓር ምስ መረረ፣ ኣንታ ዳዊት ወደይ፣ ብኽልቲኡ ዲኻ ተውጽእ? ዋይ፣ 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 ዋይ። ብበል ኣይትበል ወጊሐ፣ ሰሙን ሙሉእ እየ ዝብለካ ዘሎ። ከምዛ ዕንኮራኩር ኣብ ዓራት ኮይነ ማይ፣ ማይ ጥራይ እየ ዝብለካ ዘሎ። ሕጂ ካብቲ ዘጋጠመ ማለት ግን ዘኽብለካ ከለኹ፣ ማራ ዘኽፋእኹ ኣይኮንኩን። ማራ ከምዚ ክብለካ ከለኹ ሲ፣ ንዕላል እየ ኣለካ ዘለኹ፣ ካብተን ደጋጥማ ማራ ኣይኮንኩን። ሓደ ሓደ ግዜ 3 ወርሒ፣ 4 ወርሒ፣ 5 ወርሒ ደይሰትየሉ እዋን ነይሩ እዩ ወላ። ሕጂ እሞ ዳርጋ የለኹን፣ የለኹን ማለት እዩ። ስፖርት ገለ ትዘውትር? ዋ፣ እንታይ? ብእግርና ኢና ንኸይድ ዳርጋ። እሱ ስፖርት እኳ ማለት። እምበር ስፖርት ሳይ ወይ ትከታተል ኣለኻ ስፖርት? ኣይፈልጥን። ሕጂ ኩዕሶ ይርኢ እንድየ፣ ግን ኣይርድኡንን እዮም፣ ይተሓዋወሱ። ከመይ ማለት? ሕጂ ምሻለካ ክልተ ጋንታ ክጻወታ ከለዋስ መን ኣይፈልጦም። ሕጂ የትሕዙኒ ኣዕሩኽቲ ኣለዉ። ወላ የትሕዙኒ ውስተ ይብሉኒ። ግር እየ ድብለኒ፣ ኣይተሓዋወሱን፣ ብዙሕ ኣይኮንኩን። ናይ መጻኢ መደቡ ናትካ ናይ ዳዊት ኮሜድያን እንታይ እዩ? ሕጂ ናይ መጻኢ መደበይ ብዙሕ እዩ። ኣብ ቅድሚ ምዝራብ ብዙሕ መደብ ኣለኒ። ኣምላኽ ተሓጊዝኒ ማለት እዩ። ብዙሕ መደብ ኣለኒ። ሕጂ ግን ሓንቲ ተኸታታሊት ኮሜዲ ወዲና ኣለና። ንፉዓት ተዋሳእቲ፣ ኣብርሃም ገብረሂወት ኣንቲኮ ኣሎ፣ ሰማረ መስፍን ኣላ፣ ኣሕመድ ነጋሽ ኣሎ፣ መርከብ ኣላ፣ ፍናን ኣሎ። ካልኦት ከዓ ተወሰኽቲ ኣለዉ። እዚኣ ወዲናያ ኣለና እዛ ስራሕ እዚኣ። ማለትሲ ህዝቢ ክፈትዋ ከዓ ተስፋ ገብር። ብድሕሪኡ ግን ብዙሕ መደብ ኣለኒ። ብዙሕ ናይ ኮሜዲ መደባት ብዙሕ ኣለኒ። እዚ ግን ኣብ ትሕቲ ፈጣሪ እዩ። ኣምላኽ እንተሓጊዝና ብዙሕ ነገር ክገብር መደብ ኣለና። ሕራይ ዳዊት፣ በል መደብና ናብ ምዝዛም ኣብ መወዳእታ ዘሰኣንዮ ትህሉ ወይ ክትብሎ ትደሊ? እወ፣ ሕጂ ኣነ እንታይ ክብል ደልየ መሲልካ? መጀመርታ ንኦድየንስ ከመስግን ዝደሊ። ንተዓዛቢ። ንባዕሉ እዘን ዝሓለፋ ኢንተርቪው፣ ትርኢቶኦም ዝሃብዎ፣ ተገዳስነት ናቶም። ምሽ ኣለካ፣ ሰሪሕካ ኦድየንስ እንተዘይፈትይልካ ካብኡ ዝዓቢ ክሳራ የለን። ኦድየንስ ክፈትወልካ ኣለዎ። ኦድየንስ ንዓኻ ይፈትወካ እየ። ከምዚ ጌርካ ክትምዕብል ይጽበየካ። ኣብ መጻኢ ክትዓቢ እየ ዝደልየካ ክብለካ ከሎ ካብዚ ዓቢ ነገር የለን ማለት እዩ። ሕጂ ኦድየንስ እቲ ናትካ ተዓዛባይ ወይ ከዓ ፈታዊ ማለት እዩ። ብዘይ ውስታይ ትገብር፣ እንታይ ይገብር ዳዊት እዩ? ወላ ሓንቲ ይገብር። ወላ ንኣብያ ክትከይድ፣ ንኣብይ ክትበጽሕ ትኽእል፣ ወላ ሓንቲ ትበጽሕ። ሕጂ ግዜኡ ሰው እዩ፣ ኣብ ስራሕ ድዩ፣ ኣብ ዕረፍቱ ድዩ፣ ካብታ ዕረፍቱ ድዩ፣ ገለ እዩ ዝገብረልካ። ስለዚ ምስጋና ንዑ እዩ መጀመርታ ማለት ነቲ ኦድየንስ ማለት እዩ። ድሕሪኡ እንታይ እዩ ማለት ግዜኹም ሰዊእኹም ስለ ትርእይዎ፣ ብዙሕ ነገር ስለ ትገብርዎ ምስጋና ይግባኣኩም ክብሎም ይደሊ ማለት እዩ። ሕራይ ዳዊት፣ ብዝሃብካና ሓጺር ሌላ ብዛዕባኻ ትገልጽ ብልቢ ኢና ነመስግነካ ብሽመይ፣ ብሽም ተዓዘብቲ፣ ከምኡ እውን ነዚ መደብ እዚ ኩልና ምግባር ዝተሓባበሩ ካሜራማናት፣ ከምኡ እውን ኣፍላሒት እውን ይርካብ እየ። ብሓፈሻ ነዚ ገዛ እውን ዝተሓባበሩና ንኩሎም ብልቢ ኢና ነመስግኖም። ከምኡ እውን ተዓዘብቲ ጽን ኢሎም ክከታተሉና ስለ ዝወዓሉ። ዝኸበርኩም ተዓዘብትና፣ ዳዊት ኢዮብ ከመይ ረኸብኩሞ? ገለ ክፋል ዳዊት ኢዮብ ተላሊኹምዎ ትኾኑ ተስፋ ንገብር። ኣብ ቀጻሊ ብኻልእ ትሕዝቶ ክንራኸብ ኢና። ሰሰናዩ።